መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ኣብዚኣ ቪድዮ እዚኣ ከዓኒ ኣብ ሙሉእ ዓለም ዝኸብር ዘሎ ኣስቤዛ ክነግረኩም ይደሊ። እንታይ ከዓ እንተገበርና ይሓይሽ ክብለኩም ይደሊ ማለት እዩ። በብሓደ ክነግረኩም እየ። እዚ ከዓ ዝተፈላለየ ምኽንያት እዩ ዘለዎ። ስለምንታይ ዝኸብር ዘሎ እንድሕር ኢልና፣ ንኣብነት ኢንፍሌሽን፣ እቲ ዋጋ ናይቲ ገንዘብ እንዳጎደለ ይመጽእ ኣሎ። ፖለቲካል ክራይሲስ ኣብ ዝተፈላለየ ሃገራት ኣሎ። ብኸምኡ ከዓኒ እቲ ባሕሪ ከም ድላዮም ኢምፖርት ካብ ካልእ ዓድታት ክገብሩ ከለዉ መሕለፊ ዝስእንሉ ግዜ ኣሎ። ከምኡ ከዓ ናይ ኤሌክትሪሲቲ፣ ጋዝ፣ እዚ ነዳዲ ኣብ ሙሉእ ዓለም ከቢሩ ኣሎ። እዚ ከዓ ዓቢ ተራ ኣብ ራሻ ትፃወተሉ እዩ። ከምኡ ከዓ ካልእ ሃገራት ዘይቲ ወይ ጋዝ ኤክስፖርት ዝገብራ ዝነበራ ማለት እዩ። ቀዳመይቲ ብብዝሒ ሕጂ ከማን ድሮ ጀሚሩ ዘሎ ኣስተብሂልኩም እንተኮይንኩም ንገሩኒ ኣብ ታሕቲ። ቡን ብጣዕሚ ክኸብር እዩ ብሕጂ። ኣብዚ እዋን እዚ 30 ካብ ሚእቲ ወሲኹ ኣሎ ኣብ ገሊኡ ሃገራት። ካብ ሃገር ናብ ሃገር ኦፍ ኮርስ ይፈላለዩ። ንኣብነት ኣብ ኢትዮጵያ እንድሕር ኣለኻ ክንድኡ ኣይከውን እዩ። ምናልባት ስለ ኢትዮጵያ ንባዕላ ብዙሕ ቡን ኤክስፖርት ትገብር። እቲአን ዝዓበያ ሃገራት ቡን ኤክስፖርት